ክቡራት ተዓዘብቲ፣ ተመሊስናኩም ኣለና። እንቋዕ ደሓን ጸናሕኩም። ሕራይ ኣቶ ዘድንግል፣ ነዚ ጎዳኢ ልምዲ እዚ ንምውጋድ ጎስጓስ ተካይዱ ኣለኹም። ብኸመይ ተጎሳጉሱ ኣለኹም? እስከ ውጽኢቱ መጺና ክንርኢ። ብኸመይ ተጎሳጉሱ ኣለኹም? መን እዮም መሻርኽትኹም? ከመይ ይሳለጠልኩም ኣሎ? ኣብዚ ጎስጓስ ጓል ኣንስተይቲ ክትክንሸብ የብላን። ብጥዕናዊ መዳይ ክትሪኦ ከለኻ ከዓኒ ነታ ጓል ኣንስተይቲ ሃሳዪ ንጥዕናኣ ስጋብ ሞት ከስዕበላ ዝኽእል፣ ብዓቢኡ ከዓኒ ከም ጓል ኣንስተይቲ እውን እቲ ኣብ ኣካላ ዝኾነ ይኹን ነገር ክፍጸም ከም ዘይብሉ ጎስጓስ ነካይድ። ከነካይድ ከለና ምስ መን? ምስ ህዝቢ። ብዓቢኡ እቲ ህዝቢ እዚ ነገር እዚ ምኽንሻብ ጓል ኣንስተይቲ ከምጻላ ዝኽእል ሳዕቤን እንታይ እዩ? ስለምንታይ ከ ትኽንሸብ? እዚ ክንዛረበሉ ዝጸናሕና ሓደ ብሓደ እንድሕር ደኣ ምስኣቶም ታሽሙ ጌርካ ናይ ብሓቂ ንቑሕ ህዝቢ እዩ ዘለና። ቀልጢፉ እዩ ክርዳእካ ዝኽእል። ሳዕቤናት ምስ ረኣዮ ብኣካል ከኣ ብቴሌቪዥን ስእሊ ዝተሰነየ፣ ብቪድዮ ጌርካ ስእሊ ዝተሰነየ እቲ ምኽንሻብ ከምጾ ዝኽእል ሳዕቤን ምስ ረኣኻዮ ናይ ብሓቂ እዩ ደስክሓካ። ሰብኡቶም ኣንስቶም ኩሎም ቆልዕኦም ኩሎም ተምሃራዩ ክሪኦ ከሎ ብመሰረቱ ከይተርእዩና እዮም ዝብሉ። ስለምንታይ? ስጋብ ክንደይ ኣስካሕካሒ ኣብ ልዕሊ እታ ጓል ኣንስተይቲ በደላት ይፍጸም ብቁሉዕ ስለ ዝሪኦ። ሕጂ ኣብቲ ኔው ዝነበርኩሉ እዋን ንኣብነት ሕጂ ኣብ ጋሽ ባርካ ከለኹ ምሳይ ነይረን ኢድን ጓንትን ኮይነን ዝሰርሓ መውልዳን ነይረን። እታ ጓል ኣንስተይቲ ክንከፍታ ከለና ከነውልዳ ክትሓርስ እንታይ ንገብር ኣለና? ስለምንታይ ከ ነዛ ስቓይ እዚኣ ትረኽባ ኣላ? እዚኣ እያ እታ ምኽንሻብ ኣበራ ክሪኣ ከለዋ ብጣዕሚ እየን ታሽሙ ዝገብራ። ኣደ ድማ እንታይ እቲ ጸገም ነታ ተኸንሽብ ስለ ትህብ እያ እምበር ጓላ ክትክንሸብ ከላ ባዕላ እንተትሕዝ ነታ ካልኣይቲ ጓላ ኣይትደግማን እያ። ይሃድማ እየን። ኣይትገብራን እያ ብመሰረቱ። ስለምንታይ እቲ ዝመጽእ ስቓይ ትሪኦ እያ። ሕጂ ኣብዚ ድማ ሕጂ እዚ ዝካየድ ጎስጓስ ቀድም ቀዳድም በዛ ኣጋጣሚ ከመስግነን ዝደሊ ሃገራዊ ማሕበር ደቂ ኣንስትዮ ኤርትራ ዞባ ማእከል ብጣዕሚ እዮም ዝተሓባበሩና። ሃማደኤ። ሃማደኤ ኣብ ዝኾነ ይኹን ንጥፈታትና ዝካየድ ጎስጓስ ምስኣቶም ኢድን ጓንትን ኮይንና ኢና ነጎሳጉስ። ማሕበር መንእስያት እውን ኣብቲ ነካይዶ ንጥፈታት ጽቡቕ ዝኾነ ተራ ኣለዎም። ብዓቢኡ ኸኣ እቲ ህዝቢ ማለት እዩ። ኣብተን ዓድታት ጎስጓስ ዝካየደለን ኩሎም ምምሕዳራት ኮሚቴ ጥዕና ዓዲ ጽቡቕ ዝኾነ ተራ ኣለዎም። ካልኦት እውን ንድሕነት ኣደ፣ ተጣበቕቲ ንድሕነት ኣደ ዘቖምናየን ኣለና ኣብ ገለገለ ቦታታት። እዚአን ከዓ ጽቡቕ የጓሳጉሳ እየን። እቲ ህዝቢ ከዓ ኣብዚ እዋን እዚ ዳርጋ ጽቡቕ ርድኢት ኣለዎ። ጽቡቕ ዝኾነ ርድኢት እናጥረየ ይመጽእ ኣሎ። እቲ ዝግበር ዝነበረ ኣብ ልዕሊ ጓል ኣንስተይቲ ስጋብ ክንደይ ኣስካሕካሒ ምዃኑ ክፍጸም ዘይግብኦ መርትዖታት ከዓ ስለ ዘይብሉ፣ ሓቅነት ስለ ዘይብሉ ከዓ ኣብዚ እዋን እዚ ጽቡቕ ይኸይድ ኣሎ። ሕጂ ናቱ መርኣያ እንታይ እዩ? እቲ ዝነበረ ቀደም ጓል ኣንስተይቲ ክትክንሸብ ኣለዋ ዶ ኢልካያ ወይ ኢልካዮ ክትክንሸብ ኣለዋ ዝብል ዝነበረ ብዝሕን ሕጅን ክትረኣዮ ከለኻ ሰማይን መሬትን እዩ። ቀደም 95፣ 90 ሚእታዊት ጓል ኣንስተይቲ ደኣ ክትክንሸብ ኣለዋ ዝብል ዝነበረ ኣብዚ እዋን እዚ ዳርጋ ዓሰርተታት ሚእታዊ እዩ ወሪዱ። ሕጂ እንታይ ደርእየካ እዚ? እቲ ምኽንሻብ ጓል ኣንስተይቲ ዘምጽኦ ጸገማት እንዳበርሀ፣ እታ ጓል ኣንስተይቲ ኸኣ ከም ማንም ፍጥርቲ ነጻ ኮይና ክትከይድ ከም ዘለዋ፣ ክትክንሸብ ከኣ ከም ዘይብላ፣ እቲ ምኽንሻብ ከኣ ሳዕቤን ኣብ ኣካላታ ኣብ ህይወታ ከምጻላ ከም ዝኽእል ስለ ዝተኣምነሉ ሕጂ ኣብዚ እዋን እዚ ጽቡቕ ዝኾነ ምትሕብባር ኣሎ ማለት እዩ። ሕራይ በል ናይ ቴሌፎን መስመር ዶ ክንህብ፣ ርእይቶታት ህዝቢ ኸኣ ክንሰምዕ። ክቡራት ተዓዘብቲ፣ ካብ ሕጂ ንንየው ክትድውሉልና ትኽእሉ ኢኹም። በቲ ልሙድ መስመርና 12 24 54፣ 12 24 74 ደውሉልና። ኣቶ ዘድንግል ጎርጎርዮስ ካብ ሚኒስትሪ ጥዕና ዞባ ማእከል ኣሃዱ ጥዕና ስድራ ቤትን ኮምን ኣብ ስቱድዮ ኣሎ። ጽበየኩም ኣሎ። እስከ ከም ኣብነት ዘንቢኹም ዝረኣኹሞ ወይ ርእይቶታት ህዝቢ ዝረኸብኩምሉ ዓድታት ጥቕስ ጥቕስ እንተተብል፣ መን ይፈልጥ ኣብኡ ብዝኸድናሉ ከዓ ንሕና ብወገንና ቃለ መጠይቓት ክንገብር ገለ መሓገዘና። ኣበይ ከድኩም ሕጂ ደኣ ሕጂ ንኣብነት ዞባ ማእከል ሕጂ ኣብ ዝኸድክየን ዓድታት ብዛዕባ ምኽንሻብ ሓቲትክዮም ዘለዎም መርገፂ ኣነ 100 ካብ 100 ይኣምን እየ። ኣይፋል ጓል ኣንስተይቲ ክትክንሸብ የብላን ዝብል እምነት ኣለዎም። ንኣብነት ኣብዚ ቀረባ ግዜ ዝገበርናዮ መጽናዕትኩም ከመይ ይመስል? ዳህሳስ ነይሩ። ነተን ደቂ 10 ዓመት 12 ዓመት ረእይወን ክብሉና ጀሚሮም። ተኸንሽበን ድየን ኣይተኸንሸባን ባዕልኹም ረእይወን ክብሉና ጀሚሮም። ሕጂ እዚ እንታይ ደርእየካ? እንታይ ሽሙ ኣለዎም ማለት እዩ። ብነፍሰ ተኣማንነት ምኽንሻብ ስጋብ ክንደይ ወጊዶም ኣለዉ ኣብቲ ከባቢ የርእየካ ማለት እዩ። ሕጂ ኣለዉ ክጥቀሱ ዝኽእሉ ዓድታት ኣለዉ ክጠቕሰልኪ። በዓል እምባደርሆ፣ ዓዲ ተኽላይ፣ ዓዲ ገብሩ፣ ጻዕዳ ክርስትያን፣ ኩሎም እዞም ከባቢ ናይ በዓል ናይ ዞባ ጋላ ነፍሒ ብምሉኦም ምኽንሻብ ዝበሃል ኣብዚ ከባቢ የለን ኢሎም እዮም ወጊዶም እውን እዮም ብልክዕ። ኣብዚ እዋን እዚ ኣብ ዞባ ማእከል ዳርጋ ባይታ ወሪዱ እዩ። ሄሎ። ሄሎ። መርሓባ። መርሓባ። መርሓባ፣ መን ክብል? ዳዊት፣ ዶክተር ዳዊት እስጢፋኖስ። ኣቤት? ዳዊት እስጢፋኖስ። ዶክተር ዳዊት እስጢፋኖስ። ሕራይ ዶክተር ዳዊት፣ እስከ እንታይ ክትብለና ትኽእል? ንስኻ እውን ካብ ትዕዝብትኻ፣ ካብ ተመክሮኻ። ሕራይ፣ ኣቐዲሙ ክገልጾ ጸኒሑ እንድዩ ኣቶ ገርገርዮስ ዘደንገል። እወ። ሕጂ እንታይ ኣብ ተመክሮ እዚ ምኽንሻብ መብዛሕትኡ ክገልጾ ጸኒሑ፣ እቲ ጸገማት እንዲና ሕጂ ብዙሕ ንገልጽ፣ ብዙሕ ጥቕሚ ከም ዘይብሉ ፍሉጥ እንዲ። ሕጂ እቲ ጉድኣት ናይቲ ምኽንሻብ እንድሕር መጺኻ፣ መጀመርያ እቲ ሽዑን ሽዑን ዘጋጥም ጸገማት ክገልጾ ጸኒሑ፣ መድመይቲ፣ ቃንዛ፣ ስነ ኣእምሮኣዊ ጸገማት እውን ከም ዘሎ ክገልጽ ጸኒሑ። ካልእ ከም ተወሳኺ ክገልጾ ዝኽእል እንታይ እዩ? ብዘይምፍላጥ ሓደ ሓደ ግዜ ብጀካ እቲ ሸሪፎ ዝገለጾ ናይ ፔሪየድ ጸገማት፣ ኣብቲ ዕድሜአን ከለዋ ደቂ ኣንስትዮ መርዓ ፈጺመን፣ ብሰንኪ እቲ ምኽንሻብ ውላድ ኣቢና ኢሎም ዝመላለሱ እውን ብዙሓት እዮም። ካልእ ጸገም ዘየለዎም፣ እቲ ወዲ ተባዕታይ ብዙሕ ጸገም ዘይብሉ፣ እታ ጓል ኣንስተይቲ እውን ውሽጣዊ ናይ ማህፀን ጸገም ከይሃለዋ፣ ኣብቲ ርክብ ጸገም ስለ ዘሎ ውላድ ኣቢና ተባሂሉ ይምጻእ። ድሓር ምስ ተመርመርካ ግን ብሰንኪ ቀሊል ነገራት ናይ ምኽንሻብ ጸገማት ይጸንሕ። ካልእ ከምቲ ኣቐዲሙ ዝገለጾ እቲ ቀንዲ ጸገማት ኣብ ግዜ ሕርሲ እዩ። ኣብ ግዜ ሕርሲ ከምቲ ኣገጺሙ ክግለጽ ዝጸንሐ፣ ደጋጊመ ክገልጾ ዝኽእል እንታይ እዩ? ሽዑን ሽዑን ብፍላይ እቲ ቆልዓ ክወጽእ ኣብ ዝተቓረበሉ ግዜ ብሰንኪ እቲ ምስፋይን ብሰንኪ እቲ ብርቱዕ በሰላታት ከከም ደረጃ ናይቲ ምኽንሻብ ክፈላለ ይኽእል። እቲ ቆልዓ ኣብ ምውጻእ ይጽገም፣ ይዕፈን፣ ሓደ ሓደ ግዜ እውን ጉድኣት ክበጽሖ ይኽእል ነቲ ቆልዓ። ካልእ ሓገዝ ተዘይረኺባ እታ ጓል ኣንስተይቲ እውን እቲ ቆልዓ ብሰንኪ እቲ ዘይምምጣጥ ብሓይሊ እቲ ማህፀን ተደፊኡ ክወጽእ ስለ ዝፍትን ብርቱዕ ሳዕቤናት ካብታ ጓል ኣንስተይቲ ይበጽሕ። ፊስቱላ ክኸውን ይኽእል፣ ናይ ሽንቲ ደገ ምትሕውዋስ፣ ካልእ ዘይንቡር ቅዳዳት ትጸንሕ። ስለዚ እዚ ኣዝዩ ከቢድ ጸገማት የጋጥማ። ዋላ ክኢላ ሃልዩ ዝተኻእሎ መጠን ክገብር ተፈተነ እውን ሓንሳብ ሓንሳብ ዘይተደልየ መድመይቲ ይፍተን። ክቐልል ከሎ እቲ መሕረስ እውን ክኢላ ተዘይኮይኑ ኣብቲ ናይ ሽንቲ ስርዓተ ሽንቲ ጸገማት ከስዕብ ይኽእል። ስለዚ ካብቲ ምኽንሻብ ብዙሕ ጸገማት ከም ዘሎ ንምግላጽ ይኣክል መስለኒ። ሕራይ፣ ኣብ ከባቢኻ ሕጂ ለውጢ ይረአ ዶ? እዚ ጎስጓስ እዚ ካብ ዝጅመር ንነጀው ናይ ዞባ ማእከል ዘድንግል ክነግረና እንድዩ ጸኒሑ። ኣብ ከባቢኻ ከ እዚ ጎስጓስ ውጽኢት ኣምጺኡ ኢልካ ትኣምን ዶ? እወ፣ ሕጂ ውጽኢት ከም ደምጸ ዝረኣየካ ነገራት ኣሎ። ብፍላይ ኣብተን ንኣሽቱ ዕድሜአን ብዝተፈላለየ ሕማማት ክመጻ ከለዋ ዝረኣየካ ነገር ኣሎ። እቲ ዘይረኣየካ ሓደ ሓደ ነገር እንታይ እዩ? እተን ሕጂ ድሓርሳ ዘለዋ ምናልባሽ ቅድሚ ብዙሕ ዓመታት ዝተኸንሸባ ስለ ዝኾና ገሊአን ሕጂ ቅልጡፍ ለውጢ ከይረኣየካ ይኽእል። ምኽንያቱ ቀደም ዝተኸንሸበት ሕጂ ክትወልድ ትመጽእ ብዙሕ ለውጢ ከይረኣየካ ይኽእል። ስለዚ እቲ ለውጥታት ቀስ ኢሉ ዝመጽእ ይመስል፣ ግን ብደረ ሄሎ፣ መስመር ተቖሪጽና ኣሎ። ደሓን ዳግማይ እንተፈቲኑ ክረኽበና ክእል እዩ። ብዝኾነ ዶክተር ዳዊት ብጣዕሚ ነመስግነካ፣ የቐንየልና። እስኪ እታ ጀሚርናዮ ነበርና ኣርእስቲ ክንምለስ። ሄሎ። ሄሎ። መርሓባ። መርሓባ ማና፣ ከመይ ውዒልኪ? ከመይ ኣምሲኺ? መን ክብል? ብርሃነ እበሃል። ብርሃነ፣ ሕራይ የቐንየልና። ሞያኻ ዶ ከተፋልጠና? ኣነ ብርሃነ እበሃል፣ ሞያይ መዋልደ ነርሴ፣ ኣብዚ ሕጂ እዋን ድማ መምህር እየ፣ ኣብዚ ኮሌጅ ኦፍ ሄልዝ ሳይንስ ናይ ጥዕና ፍርያምነት መምህር እየ። ሕራይ፣ ተኸታቲልካና እንተ ደኣ ኮይንካ እንታይ ክትብል ትደሊ እሞ መጀመርያ? ሕጂ ኣነ ክከታተሎ እንደ ጸኒሐ። እወ። እቲ ብዛዕባ ፊሜል ጀኒታል ሙቲሌሽን ወይ ምኽንሻብ ናይ ደቂ ኣንስትዮ ድዩ እቲ ጉዳይ ዘሎ? እወ። እዚ ምኽንሻብ ናይ ደቂ ኣንስትዮ ሓፈሻዊ ክዛረበሉ እንድሕር ኮንካ ሕጂ፣ ከም ምግሃስ መሰል ናይ ጓል ኣንስተይቲ ጥራሕ እየ ዝሓስቦ ኣነ። ሕጂ ምግሃስ መሰል ጓል ኣንስተይቲ ክብል ከለኹ ሕጂ እቲ ሄሎ፣ ቀጽል። ሄሎ፣ ሄሎ፣ ተቋረጸ። ሄሎ። ኖ፣ ኖ፣ ንሰምዓካ ኣለና። ምግሃስ መሰል ጓል ኣንስተይቲ እየ ዝሓስቦ ኣነ። ከመይ ምግሃስ ናይ መሰል ጓል ኣንስተይቲ ትብል ኣለኹ? ሓንቲ ጓል ኣንስተይቲ ክትውለድ ከላሲ ከም ወዲ ተባዕታይ ልክዕ እዮም ዝውለዱ። ሕጂ እቲ ፍጥረት ሓደ ዓይነት ኮይኑ ከም ኣብ ባህሊ እቲ ከም ጽፍሪ ትሕሰብ ኣላ ማለት እዩ፣ እታ ትኽንሸብ ዘላ ፓርት ናይ ጓል ኣንስተይቲ። ሕጂ እዚ እቲ ምግሃስ ጓል ኣንስተይቲ እዩ። ግን ካብቲ ተመኩሮይ ንክምለስ እንድሕር ኮይነ ኣነ ብዙሕ ነገር ርእየ፣ ደቂ ኣንስትዮ ብዙሕ ጸገም ከጋጥመን ከሎ ርእየ፣ ኣብ ዕለታዊ ስራሐይ ዳርጋ ደቂ ኣንስትዮስ ክትርኢ ከለኻ ዘይተኸንሸበት ጓል ኣንስተይትስ ኣይረኣኹን ኣነ ኣብቲ ናይ ሞያይ ተመኩሮ ክሪኦ ከለኹ። ሕጂ ኣብ ግዜ ሕርሲ እንታይ የጋጥመን እዩ ዘሎ እቲ ጸገም ዘሎ፣ እቲ ዘረባ ዘሎ። ሕጂ እቲ ምግሃስ ክብል ከለኹ ዝኾነት ጓል ኣንስተይቲ ክትሓርስ ከላ እንድሕር ተኸንሺባ ኮይና ኩሉ ግዜ ኣብቲ ናይታ ጉድበ ደላታ ቦታ ኩሉ ግዜ መቕደድቲ የጋጥም። ትቕደድ፣ ላሰሬሽን የጋጥም። እቲ ቦታ ድማ ብዙሕ ናይ ደም መትንታት ስለ ዘለዎ ብዙሕ ናይ ደም ምፍሳስ የጋጥመን እሞ ጸገም የጋጥመን። ሕጂ ኣብ ሕክምና እንድሕር ኮይኑ ቀልጢፍና ኢና ንሕግዘን። እዚ ኣብ ገዛ ከጋጥም ከሎ ከመይ እዩ ትብል ማለት እዩ። እወ። ኣብ ከባቢአን ሓኪም ኣብ ዘይብሉስ ከመይ ይኾና ማለት እዩ? ከመይ ይኾና? እሳ እያ እታ ዘረባ። ሕጂ መብዛሕትአን ኣብ ሃገርና ዘለዋ ደቂ ኣንስትዮ ድማ ኣብ ገዛ እየን ዝሓርሳ። ሕጂ እዘን ኣሕዋትና ኣዴታትና ኩለን ከምዚ ከጋጥመን ከሎ እንታይ ይገብራ? ዋላ ሓደ ሕግዘን የብለን። ወይ ደመን ወዲአን ክሞታ እየን፣ ወይ ድማ ኣጋጣሚ ኣብታ ኣጋ መጨረሻ ናባና ክመጻ እየን ማለት እዩ። እቲ ሓፈሻዊ ስእሊ እየ ዝዛረብ ዘለኹ። ከም ተዘክሮ ግን ኩሉ ግዜ ዘይትርስዓኒ ኣብ መዋልዳን ሆስፒታል እናሰራሕኩ ከለኹ እታ ሰበይቲ ካብ ብሄረ ትግረ እያ ኣብ ኣስመራ መጺኣ ትሓርስ ዘላ። ሕጂ እቲ ናይ ዓይነት ምኽንሻብ ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ፣ ራብዓይ ደረጃ እንዲ ናታ ሳልሳይ ደረጃ እዩ ነይሩ። ሕጂ ሳልሳይ ደረጃ ነይሩ። ኣነ እቲ ቆልዓ ክወፅእ ከሎ ከፍቶ ኣለኒ፣ ከፊተዮ። እሳ ግን ዳሕራይ ምስ ወዳእና በቃ ካልእ ናይ ካልእ ነገር ዋላ ሓንቲ ከይሓሰበት እፀወለይ ከምታ ዝነበረታ ግበረለይ ትብለኒ። ከምኡ ሲ ክገብረለይ ኣይክእልን እየ። ኣነ ናይ ሕክምና በዓል ሙያ ስለ ዝኾንኩ ከምታ ናይ ፍጥረትኪ ፈላልየ ከምዚ ክገብረልኪ እየ። በጃኻ ከምዚ ባህልና ከምዚ እዩ፣ ዳሕራይ ኣነ ከም ፀገም ከጋጥመኒ ኢላ ብዙሕ ለሚናትን። ኣነ እዚ ሜዲካላይዜሽን ኦፍ FGM ዝበሃል ኣሎ። እንታይ ማለት እዩ ሕጂ? ንFGM ነቲ ናይ ምኽንሻብ ሕጋውነት ምልባስ ማለት እዩ ክኸውን። ማለት እዩ። ኣነ እንድሕር ገይረዮ። እወ። ሕጂ ኣነ ከምዚ እዩ ኢላ ኣረዲአያ። ዳርጋ እሳ ኣሚና ግን ዳርጋ ምሻለ ስለ ዘእመንኩዋ እያ ኣሚና እምበር ብውሽጣስ ኣይኣመነትን። እወ፣ ከይተሓጎሰት እያ ክትወፅእ። እወ። ዳሕራይ ኣነ ከምታ ትግባኣ ፈላልየ ሰይፈየላ፣ ተኸናፍር ናይ ርሕሚ ፈላልየ ሰይፈየላ ከይዳ። ማለት ሕጂ ዲስቻርጅድ ኮይና ቆልዓ ጥዒ ቆልዓ እሳ ጥዒቲ ኮይና ኣረዲአያ ከመይ ገይራ ትከናኸኖ ከይዳ። ዳሕራይ ድሕሪ 7 መዓልቲ ብጣዕሚ በቃ ብሕማቕ ኩነታት ኮይና ተመሊሳ መፂኣ ናብቲ ሆስፒታል። እዋ። ሕጂ ንዓ ኣይረኣኽዋን፣ ኣጋጣሚ ክሓልፍ ከለኹ ስድራኣ ሽዑ ርእየዮም ስለ ዝነበርኩ እንታይ ደኣ ኮንኩም መፂኹም ገለ ኢለ ይረኽቦ ነቲ በዓል ቤታ። ከምዚ ኢላ እንድያ መፂኣ፣ ከምዚ ኮይና ገለ ገለ ብለኒ። ከይደ ተረኣኽዋ ሕማቕ፣ ብጣዕሚ በቃ ሰፊፍ ሕማቕ ኣብቲ ከም ኣብ ሕማቕ ኩነታት ፀኒሓ። እንታይ ኮንክ ደኣ፣ እንታይ ኮይኖም ገለ ኢለ ምስ ሓተትኩ ኣብ ገዛ ምስ ከደት ነቲ ንሕና ኣነ ዝሰፈኹ ቀዲዶም ከም ብሓድሽ ሰፊዮማ። ላኻ ገይሮም ገለ ሰፋፊዮማ ተባላሽዩ። ኣብ ሕማቕ ኩነታት ኮይና መፂኣ። መቸም ኤኒወይ ብዙሕ ኣብኡ ዳርጋ 20፣ 21 መዓልቲ ገለ ዝኸውን ፀኒሓ። ብዙሕ ሕማቕ ኩነታት ኣጋጢምዋ። እንታይ እዮም ገይሮም ሕጂ ኣብ ገዛ ምስ ከደት እንደገና ሰፊሖም ነቲ ዝሰፈናዮ ንሕና ከም ብሓድሽ ንዕኡ ቀዲዶም ከምቲ ናይ ባህላዊ ምኽንሻብ ዝመጀመርያ ተኸንሸበቶ ከምኡ ገይሮም ሰፊሖም። ከላግቡ ፈቲኖም። ዘይርስዓኒ ዘጋጠመ ኩነታት በቃ ዝረኸበቶ ረኽሲ ናይታ ቃንዛ። ኣደትያ ኣይርስዓኒ። ንባዕሉ እቲ ከልበትበት ከይዳ መፂኣ ዓሪፋ ቆልዓ ኣኺቶ ራእዮ። ጥቡ ዝንርእሱ። እሞ በዚ እቲ ኣጋጣሚ ናይ እንታይ ሓንቲ ትብል እስከ? ኣብ ሆስፒታል ኣብ ሕማቕ ኩነታት ኣሕሊፋቶ ማለት እዩ። ብሰንኪ ንእሽተይ ነገር። ሕራይ፣ ንኻልኦት መታን ዕድል ክንህብ ኣብ መወዳእታ እንታይ ምኽሪ ትልግስ? ኣነ ሕጂ ምኽሪ ክልግስ እንድሕር ኮይነ እንታይ እየ ድብል ዘለኹ ሕጂ? ምኽንሻብ፣ እታ ትኽንሸብ ክፋል ናይ ጓል ኣንስተይቲ ነብሲ ሲ ልክዕ ከም ኣፍንጫ፣ ከም ዓይኒ፣ ከም ፅፍሪ፣ ከም ፃብዕቲ፣ ከም ክፋል ናይ ነብስና፣ ከም ናይ ወዲ ተባዕታይ ድዩ፣ ከም ናይ ጓል ኣንስተይቲ ስለ ዝኾነ ሲ ክትንከፍ ከም ዘይብላ። እዚ ኩሉ ሰብ ፈልጦ እዩ። ሕጂ እቲ ኣብ ሕጊ ኣትዩ ከምዚ ዝገበረ ከምዚ እኮ ነቲ ህዝቢ ናብ መስመሩ ንምምፃእ እዩ እምበር ተፈጥሮ ዳዓደሎ ልክዕ ከም ኣፍንጫና ንሕሰባ ነታ ጉድበት ከም ኣፍንጫና ክንሓስባ ኣለና። ሕራይ። ኣፍንጫ ይቁረፅን እዩ። እወ፣ ሕጂ ዓይኒ ብመሰረት ይቁረፅን እቲ እዩ። ኣዋጅ ኣብ ሕጊ ቀሪቦም ከዓ ኣብ ሕጊ ሕጋዊ ፍርዲ ቀሪቡ እቲ ንሕጂ ይረኽቡ ነዚኣ ኣለዉ። ተንኪፍካያ ከዓ ንሓ ንዝኾነ ሰብ ኣፍንጫ ተቆሪፅካያስ ኣብ ሕጊ ክትቀርብ ኢኻ። ሕራይ። ዘይብላ ክፋል ናይ ነብስና እያ። ናይ ጓል ኣንስተይቲ ናይ ወዲ ተባዕታይ መትሎ ኣይቁረፅን እዩ። ናይ ጓል ኣንስተይቲ ከዓ ልክዕ ከምኣ እያ። ስለዚ ሕብረተሰብና ነዚ ፈሊጡ ነዚ ነገር እዚ ከቋርፆ ሕራይ። የቐንየልና፣ የቐንየልና ኣቶ ብርሃነ። የቐንየልና፣ የቐንየልና። ብጣዕሚ እየ ዘመስግነኩም። ሕራይ። ሄሎ። መርሓባ። ሄሎ፣ ሰምዓክ ኣለኹ፣ ቀጽሊ። ሕራይ፣ ብዛዕባ እዚ ጉዳይ ዝበሃል ዘሎ ምኽንሻብ። ምኽንሻብ እዎ። ብጣዕሚ ጽቡቕ ጎስጓስ እዩ። ሕራይ፣ የቐንየልና። ሕጂ ኣነ እንታይ ክብል ደልየ ኣለኹ? ንሕና ቅድሚ ሕጂ ኣይፈለጥናዮን ነርና። ኣብ ሕጂ ግን ኣብ ደቅና በቲ ናህና ጸገም ተማሂርና ኣብ ደቅና ብጣዕሚ ትምህርቲ ኢና ዘለና ዝጎስጓስ ዝኸኣለ ክቕጽል ኢና ንደሊ። ኣብዚ እዋን ድማ ዝያዳ ጎስጓስ ዘሎ ዳርጋ ስድራቤታት ኣብ ምጥፋእ እዩ ዘሎ። ሕራይ። የቐንየልና በሊ፣ የቐንየልና። ሰብ ከዓኒ መስግነ ፈቱ። ሕራይ፣ የቐንየልና። ሄሎ። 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 መርሓባ፣ መርሓባ። ሄሎ፣ ማና ከመይ ተምሲ? መርሓባ፣ ከመይ ተምሲ? እግዚኣብሔር ይመስገን፣ ጽቡቕ። ቀጽሊ። እንታይ ክብል ደልየ መሲልኪ? እዚ ብዛዕባ ምኽንሻብ ገለ ዝበሃል ዘሎ ሲ ብጣዕሚ ኣገዳሲ፣ ኣገዳሲ፣ ብጣዕሚ ኣገዳሲ ዝኾነ ጎስጓስ እዩ። ሕራይ። ምኽንያቱ ቅድሚ ሕጂ ዘይፍለጥ ዝነበረ ሕጂስ፣ ዋላ ኣነ ብወገነይ ሲ ምኽንሻብ ክተርፍ ኣለዎ ገለ ክበሃል ከሎስ ከምዚ ክግለጽ ጸንሐ ሳዕቤን ከም ዘለዎ ገለ ኣይርዳእካን እዩ። ጥራይ ስቕ ኢልካ ትለላዕሉ ጥራሕ እንዲኻ ትፈልጦ። እዋ። ሕጂ ኣነስ በዚ ኣጋጣሚ ሲ እንቋዕ ኣነስ ኣብዚ ግዜ እዚስ ኣደ ቆልዑት ኮንኩ። ኣብዚ ጽቡቕ ዘመን ምሻሉ ኣብዚ ጎስጋስ ዝካየደሉ ምዕቡል ኩሉ ነገር። ሕጂስ እዚ ዝግበር ዘሎ ጎስጓስ ክቕጽል ኣለዎ። ሕራይ። ከምዚ ምሽ ውልዕ ጥፍእ ገለ ክኸውን የብሉን። ሕራይ፣ እወ፣ ቀጻልነቱ ሲ ክረጋገጽ ክኽእል ኣለዎ ስጋብ ዝመጽእ ወለዶ ማለት እዩ። ሕራይ፣ እዛ ውልዕ ጥፍእ ክኸውን የብሉን ትብል ዝጠቐስክያ ብጣዕሚ ጽብቕቲ እያ። ብኸምኡ ኢና ጸጸኒሕና ንደግሞ ዘለና። ግን ኣኻሊ ኣይኮነን ኣብ ሬድዮ፣ ኣብ ጋዜጣ፣ እወ። ኣብ ቴሌቪዥን እወ፣ ብጣዕሚ። ብቐጻሊ ክጉስጎስ ኣለዎ። ንፍዕቲ። የቐንየልና፣ የቐንየልና። ሕራይ፣ ሕራይ፣ ማና። ሕራይ፣ ሕራይ። ሕጂ ሰዓትና ዳርጋ ኣብ ምእካሉ እንድዩ። ኣብቶም ህዝቢ ዝብልኩም ዝነበሩ ርእይቶ እተን ዝተረፈኻ መልእ እሞ ኣብ መወዳእታ መልእኽትኻ እንታይ እዩ ክንብል? ኣብቲ ህዝቢ እስኪ ረእይወን ባዕልኻትኩም ኣብ ምባል በፂሖም ኣለዉ ኢልካ። ሕጂ እሲ ኣብቲ ዳህሳስ ንገብረሉ ዝነበርና ኣጋጣሚ እዛ እንታይ ሽሙ እዛ ቃለ መጠየቕ ቀዲማ ስለ ዝመፀት እያ እምበረይ፣ እቲ ዝተገብረ ዳህሳስ ዳርጋ ተፀሚቑ ስጋብ ክንደይ ኣሎ ዞባናን ኣብ ካልእ ክፋል ዞባታት ናይ ኤርትራን ስኒ ገለ ፅቡቕ መርኣያ ምረኸብኪ ነርኪ። ሕጂ ኣብቲ ድገበርናሉ ዳህሳስ ግን ንኣብነት ኣብ ዞባ ማእከል ስኒ 16 ዓድታት ዜርናየን ነርና። ኣብተን 16 ዓድታት ዜርና ዝኣከብናዮ ግን ናይ ብሓቂ እዩ ዘሕብነካ። እቲ ህዝቢ ስጋዕ ክንደይ ነዚ ነገር ዝተቐቢልዎ፣ እቲ ሕማቕ ጎኒ ናይ ምኽንሻብ ስጋብ ክንደይ ሃሳይ ምዃኑ ተረዲኡ ነዚ ነገር እዚ ኣቋሪፅዎ ኣሎ። ብጣዕሚ እዩ ደስ ዝብለካ። ደቂ 12 ዓመት እዮም እቶም ተምሃሮ። ንኣብነት ሓደ ስኒ ኣብ ዓዲ ገብሩ እዩ። ዓዲ ገብሩ እያ ትበሃል እታ ዓዲ። ኣብ መን ኢኻ ትብሎ ማይ ነፍሒ እያ እታ ጓል መስለኒ። ፀዊዐ ክርእየኩም እታ ጓል ኢልና። ሕጂ እንታይ እዩ ደርእየካ እዚ? ስጋብ ክንደይ ኣሚኖምሉ እቲ ምኽንሻብ ጓል ኣንስተይቲ ሃሳይ ምዃኑ ተረዲኦም፣ ኣብ ማይ ነፍሒ ዝበፅሐት ጓል ኣንስተይቲ እንድሕር ደኣ ጠጠው ኣቢልዎ ኣሎ ስኒ ይግበረለይ ይግበረልካ እዩ። ዳርጋ ፅቡቕ ዝኾነ ሰረት ኣንፂፉሎ ማለት እዩ። እቲ ወጊድ ንምኽንሻብ ጓል ኣንስተይቲ ዝብል ማለት እዩ። ዳርጋ ብኩለን ዓድታት ከዓ በቃ እቶም መፅናዕቲ ክገብሩ ኢሎም ፋሕ ኢሎም ዝነበሩ መሳርሕትና በቃ ተሓጒሶም ተሓቢኖም እዮም ተመሊሶም። ሕጂ ኣብ ፅቡቕ ኩነታት ኣለና። እቲ ምኽንሻብ ጓል ኣንስተይቲ እናተወገደ እናተረፈ ይኸይድ ኣሎ። እናተረፈ ይኸይድ ስለ ዘሎ ክንፀቕጠሉ ከ ኣለና። ከምታ ቀዲማ ዝጠቐሰቶ ውልዕ ጥፍእ ዘይኮነ ኩሉ ክነቕሓሉን ክንቅፅሎን ከም ዘለና እውን ንሕና ኣሚንና ኣብዚ እዋን እዚ ኣብ ንኸይድ ኣለና፣ ንጉስጉስ ኣለና ማለት እዩ። ንኣብነት ኣብ ዞባና ትሕቲ 5 ዓመት ሎምስ 3 ካብ 100 እየን ዘለዋ ተኸንሸባ። ነዘን 3 ካብ 100 ከማን ኢና ንሕና ኣብ ባዶ፣ ባዶ ካብ 100 የለን ክንብል ንፅዕር ዘለና ማለት እዩ። እዚ ሕጂ እንታይ ደርኢ? ትሕቲ 5ስ ኣብ ዝመፅ ዘሎ ዓመታት ሲ ዳርጋ ኣይክህልዋን እየን ዝኽንሸባ። ተስፋ ንገብር። እወ። ሕጂ ፅቡቕ ዝኾነ መንቋሕቋሓት ኣሎ ናይቲ ህዝቢ ተቐቢልዎ። ድሮ እውን ኣብ ነፍሲ ወከፍ ጎስጓስ ኣካይደሉ ኣሎ። ብደረጃ ኮሚቴ ጥዕና ዓዲ እውን ኣብተን ንኡሳን ዞባታት እውን ቆይሞም ፅቡቕ ዝኾነ ምድግጋፍ እውን ይገብሩ ስለ ዘለዉ ምስቲ ትካላት ጥዕና ዕዉታት ኮይንና ክንወፅእ ኢና ዝብል ኣነ ተስፋ ኣለኒ፣ እምንቶ ኣለኒ። ሕራይ። እሞ የቐንየልና፣ ኣቶ ዘድንግል ጎርጎርዮስ፣ መወለዳን ነርስ ካብ ሚኒስትሪ ጥዕና ዞባ ማእከል ኣሃዱ ጥዕና ስድራ ቤትን ኮምን ብዛዕባ ምኽንሻብ ዝገበረልና ዕላል ኣብዚ ወዲ ብስምኩም ኣመስጊንና ከነፋንዎ። ጽባሕ ሰንበት ብኻልእ ትሕዝቶ ኢና ክንራኸብ። ኣብ ካልእ ኣጋጣሚ ኣብ ተመሳሳሊ ግን፣ ዘድንግል ኣዘራርባኻ ፈቲናዮ ስለ ዘለና ምድጋምካ ኣይተርፈካ። እሺ፣ ሕራይ የቐንየልና። ሕራይ የቐንየልና ክቡራት ተዓዘብቲ ስለቲ ምክትታልኩም። ደሓን ሕደሩ።